ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ሓሙስ 18 ሚያዝያ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ኣብ መወከሲ ሆስፒታል ከረን ዝተደኮነ ክፍሊ መወልዳንን ዕሸላትን ዝጸንሐ ጸገማት ከም ዘቃለለ ተገሊጹ። ኤርትራውያን ነበርቲ ዞባ ምዕራብ ኣሜሪካ ዋዕላ ሃገራውያን ውዳቤታት ኣካይዶም። ኣብ ዞባ ጋሽ ባርካ ድሕነት ኣደን ህጻንን ንምውሓስ ዝተወስደ ተበግሶታት ውጽኢት ተረኺብዎ። ኤውሮጳዊ ሕብረት ንምትፍናን እስራኤልን ኢራንን መሊሱ ዘጋድድ ስጉምቲ ይወስድ ከም ዘሎ ተወቒሱ። ቻይና ጉዳይ እጀታ ባሕሪ ደቡብ ቻይና ብዘተ ንምዕራፍ ምስ ሃገራት ኣስያን ሓቢራ ከም እትሰርሕ ገሊጻ። መጠን ሰደድ ነዳዲ ሩስያ ኣብ ቀዳማይ ርብዒ 2024 ዕቤት ከም ዘርኣየ ተሓቢሩ። ናብ ዝርዝራቱ ክንሰግር፣ ኣብ መወከሲ ሆስፒታል ከረን ዝተደኮነ ክፍሊ መወልዳንን ዕሸላትን ዝጸንሐ ጸገማት ብምቅላል፣ ነፍሰ ጾራት፣ ሓራሳትን ዕሸላትን ዝተማልአ ኣገልግሎት ክረኽቡ ከም ዝሓገዘ ተገሊጹ። ወኪል ሬና ቤትኤል ሰለሙን ዘዳለወቶ ጸብጻብ ዳንኤት ገብረሂወት። ኣብ መወከሲ ሆስፒታል ከረን ኣብ 2022 ኣገልግሎት ዝጀመረ ክፍሊ መወለዳንን ዕሸላትን ዝጸንሐ ጸገማት ኣብ ምቅላል ዝምስገን ኣበርክቶ ይገብር ኣሎ። ኣብቲ ሆስፒታል ሓላፊ ክፍሊ ናጽላታትን ክኢላ ሕክምና ህጻናትን ዶክተር ተኽለ ጸጋይ፣ እቲ ዘመናዊ መሳርሒታት ዝዓጠቐ ክፍሊ ኣብ ምክትታል ሕርስን ጥንስን ምክንኻን ናጽላታትን ንዝገብሮ ዘሎ ኣስተዋጽኦ ሞጊሱ። ኣብ ዘይመዓልቶምን ትሕቲ ሚዛንን ንዝተወልዱ ዝከታተል ክፍሊ ናጽላታት ምስ ክፍሊ መጥባሕትን ሓራሳትን ብሓደ ተደኪኑ ምህላዉ፣ እዋናውን ቅልጡፍን ሓገዝ ንምግባርን ብረኽሲ ዝስዕቡ ሕማማት ንምክልኻልን ሓጋዚ ኮይኑ ምህላዉ እውን ኣረዲኡ። ሓንቲ ንእሽተይ ክፍሊ ነይራ። ኣብኡ ሓደ ሓደ ኢንኩቤተርስ ገለ እውን ነይሩና፣ ግን ብጣዕሚ ጸባብ እያ። እቲ ቦታ ኸኣ ምስ ካልኦት ብሓባር ስለ ዝኾነ ብዙሕ ምቹእ ኣይነበረን። ልዕሊ ኩሉ ግን ካብ እንዳ ሓራሳት ብጣዕሚ ትርሕቕ ነይራ። ካብቲ መጥባሕቲ ክፍሊ እውን ብዙሕ ዝረሓቐት ስለ ዝነበረት ንህጹጽ ሓገዝ ክትህብ ምቹእስ ኣይነበረን። ሕጂ ግን እዚ MCH ኮምፕሌክስ ተባሂሉ ዝተሰርሐ እንታይ እዩ? ንሓራሳትን ከምኡ ንናጽላታትን ብሓባር ዘጠቓለለ ክስታይ እዩ ማለት እዩ። ሕጂ እዚ ናይዚ ጥቕሚ እንታይ እዩ? ሓንቲ ሓራስ ሕርስ ምስ ኣበለት እሞ እቲ ቆልዓ ጸገም እንተለዎ ብቐረባ ናብዚ መጺኡ ቀልጢፉ ሓገዝ ይረክብ ማለት እዩ። ወይ ከዓ ኣብ መጥባሕቲ ክፍሊ ምስ ኣዋለድዎ ሓገዝ ዝደሊ እንተኾይኑ ቀልጢፉ በዚኣ ማዕጾ ኣቢላ ናብዚ የእትወና ማለት እዩ። ስለዚ ብሓባር ምዃኑ እቲ ዓቢ ጥቕሚ እንታይ እዩ? እቶም ናጽላታት ቅልጡፍ ሓገዝ ክረኽቡ ስለ ዘኽእለና እዩ ማለት እዩ። ደንጒኻ ናብ ሕክምና ምምጻእ ኣብ ጥዕና ኣዴታትን ዕሸላትን ጸገም ይፈጥር ምህላው ዝጠቐሰ ዶክተር ተኽለ፣ ኣዴታት እኹል ቀረብ ተዋዲዱለን ስለ ዘሎ፣ ኣብ ግዜአን መጺአን ብዝግባእ ክጥቀማሉ ተማሕጺኑ። ሓላፊ ክፍሊ ሓራሳት ነርስ ዓብዱርሒም ሓምድ ብወገኑ፣ ክፍሊ መወለዳንን ዕሸላትን እቲ ዘድሊ መሳርሒታትን መሳለጥያታትን ዓጢቑ ምህላዉ፣ ከምኡ እውን ጸሓያዊ ጸዓትን ካልእ ቀረባትን ተዋዲዱሉ ስለ ዘሎ፣ ንተጠቀምትን ንሞያውያንን ዓቢ እፎይታ ከም ዝፈጠረ ኣገንዚቡ። ኦክስጅን ቀደም ብኮንሰንትሬተር ካብ ዓራት ናብ ዓራት ስሒብካ ገለ እዩ ነይሩ ኣብ ታሕቲ ከለና ማለት እዩ። ኣብዚ ግን ብመንደቕ ብዘይረአ ኣገባብ ማለት እዩ። ኣብ ነፍሲ ወከፍ ዓራት ዳርጋ ኣብ ነፍሲ ወከፍ ገዛ ብተፈላለየ ዓይነት ቦታ ኣሎ እቲ ኦክስጅን። ሕጂ ናይ ኦክስጅን ጸገም የለን። ኦክስጅን ከኣ ኣብዚ ማራ እዩ፣ ብጣዕሚ እዩ ኣገዳሲ ማለት እዩ። ክኢላ መጥባሕቲ ዶክተር ዑስማን ዓሊ ኸኣ፣ ኣብ ግዜ ሕርስን ጥንስን ነናቱ ስራሕ ዝዓምም ሞያዊ ዓቕሚ ሰብ ስለ ዘሎ፣ ብሰንኪ ጻዕቂ ስራሕን ጽበት ቦታን ዘጋጥም ዝነበረ መሰናኽል ከም ዝነከየ ገሊጹ። እቲ ዝነበረ ርኡይ ፍልልይ ኣብ መንጎ እቲ ሆስፒታል ቅድሚ ሕጂ ነበረናን ሕጂ ዘሎን ርኡይ ነገር እዩ። እንታይ ብጽፈት ይኹን ብጽሬት ይኹን ብቲ ክንክን ዝግበረለን ምቹእነት ኣይነበሮን ቅድሚ ሕጂ ማለት እዩ። ሕጂ ግን ኣደ ምቹእነት ዘለዋ ኢንቫይሮንመንት ኣለዋ። ፕላስ እቲ ኣላይ ዋላ ዝመጽእ ዘሎ ስሉ ምቹእ ዝኾነ ሃዋሁ ኣለዎ። እቲ ሓኪም ዋላ ሓኪም ቅድሚ ሕጂ ውጻእ እቶ ዝበሃል ነበረ ሲ፣ እቲ ከምኡ ንዓና ዘሸግረና ነበረ። ሕጂ ጽፉፍ ኮይኑ ኣብ ግዜ ራውንድ ክመጽእ እንከለኻ ኩሉ ነገር ተጻፊፉ ጸንሓካ፣ ኣደ ኣብ ዓራታ ጸንሓካ፣ ኩሉ ነገር ብጽፉፍ እዩ ዝካየድ ዘሎ ማለት እዩ። ኤርትራውያን ነበርቲ ዞባ ምዕራብ ኣሜሪካ ብ13 ሚያዝያ ዋዕላ ሃገራዊ ውዳቤታት ኣብ ከተማ ኦክላንድ ካሊፎርኒያ ኣካይዶም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ኣብ ዘስምዖ ቃል፣ ሃገራውያን ውዳቤታት ሃገራዊ መደባት ኣብ ምዕዋት ንዝሰላሰልኦ ዕማም ጠርናፍአን ኣደልዲለን ብዝሓየሸ ክቕጽልኦ ከም ዝግባእ ብምዝኽኻር፣ ሓደስቲ ወለዶታት ምምልማልን ታሪኽ ምውርራስን ይጽንሓለይ ዘይበሃሎ ጉዳይ ምዃኑ ገሊጹ። ኣብቲ ዋዕላ ሃገራውያን ውዳቤታት ናይ ዝዓመምኦ ንጥፈታት ገምጋም ድሕሪ ምክያድ፣ ናይ መጻኢ ውጥን ስራሕ ተሓንጺጹ። ብዘይካዚ፣ ኣብቲ ኣጋጣሚ ዜጋታት ኣቲናዮ ዘለና መድረኽ ሒዝዎ ዝመጸ ዕድል ብዝግባእ ተረዲኦም፣ መሳርዖም ኣስጢሞም ኣብ ሰብኣዊ ጸጋ ወፍሪ ክገብሩ፣ መንእሰያት ብሕብረተሰባዊ ክብርታት ምኹስኳስ ካብ ቀዳምነታት መደባቶም ገይሮም ክነጥፍሉ፣ ከምኡውን ኣብ ምብራኽ ኣፍልጦን ንቕሓትን ዘተኮረ ሴሚናራት ክድፍኣሉ ኣብ ምርድዳእ ተበጺሑ። ተመሳሳሊ ዋዕላታት ኣብ ካልኦት ዞባታት እውን ከም እተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ዞባ ጋሽ ባርካ ሞት ኣደን ህጻንን ንምግታእ ኮሚተታት ብምቓም ሳላ ዝተኻየደ ውሁድ ጻዕሪ ኣብ 2023 መጠን ሞት ኣዴታት ብ40 ሚእታዊት ከም ዝጎደለ ተሓቢሩ። ወኪል ሬና ቀዳዊ ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ጴጥሮስ መንግስ። ኣብ ዞባ ጋሽ ባርካ ድሕነት ኣደን ህጻንን ንምውሓስ ብደረጃ ንኡስ ዞባታት ኮሚቴታት ብምቋም ዝተወስደ ተበግሶታት እወታዊ ውጽኢት ከም ተረኽቦ ተገሊጹ። እዚ ዝተገልጸ ብ13ን 14ን ሚያዝያ ኣብ ተሰነይን ባረንቱን ኣብ ዝተቓንዐ ካብ ንኡስ ዞባታት ጎልጅ፣ ሃይኮታ፣ ፎርቶ ሳዋ፣ ጎኘ፣ ተሰነይ፣ ላዕላይ ጋሽ፣ ባረንቱ፣ ሻምብቆ፣ ሞልቅን ሞጎሎን ዝተዋጽኡ ኣብ ምርግጋጽ ድሕነት ኣደን ህጻንን ክነጥፉ ዝጸንሑ ኣካላት ዝተሳተፍዎ ገምጋማዊ ኣኼባ እዩ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ፣ ምርግጋጽ ድሕነት ኣደን ህጻንን ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ምምሕዳራት ንኡስ ዞባታት ምስ ሰብ ሞያ ጥዕናን ጸለውቲ ኣካላት ሕብረተሰብን ተወሃሂዶም ክሰርሑ ኣተሓሳሲቡ። ኣብቲ ኣጋጣሚ ውጽኢት ናይቶም ሞት ኣደን ህጻንን ንምግታእ ኣብ 2023 ኣብ ተሰነይ፣ ባረንቱ፣ ኣቑርደትን ከርከበትን ዝተኻየዱ ዋዕላታት ምርኩስ ብምግባር ዝተተግበሩ መደባት ክግምገም እንከሎ፣ ንቕሓት ሕብረተሰብ ብሓፈሻ ናይ ኣዴታት ድማ ብፍላይ ከም ዝዓበየ በሪሁ። ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ መሓመድ ስዒድ ኑረዲን ኣብ ዝሃቦ ሓበሬታ፣ ሞት ኣደን ህጻንን ንምግታእ ሳላ ዝተኻየደ ውሁድ ጻዕሪ፣ ኣብ 2023 መጠን ሞት ኣዴታት ብ40 ሚእታዊት ከም ዝጎደለ ኣረዲኡ። ኮም ብዝወሰዶ ተበግሶታት ኣብ 2022 ካብ 40 ዘይሓልፍ ዝነበረ ቁጽሪ መጸበዪ ነፍሰ ጾራት ናብ 69 ክብ ከም ዝበለ፣ በዚ መንጽር ኣብ መጸበዪ ነፍሰ ጾራት ተዓቒበን ድሕሪ ምጽናሕ ኣብ ትካላት ጥዕና ናይ ዝሓርሳ ኣሃዝ ከም ዝዓበየ ዝጠቐሰ ኣቶ መሓመድ ስዒድ፣ ተመዝጊቡ ዘሎ ውጽኢት ክዕቀብን ዝተወስደ ኣብነታዊ ተበግሶታት ክሰዓብን ኣተሓሳሲቡ። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ኣብ ዝሃቦ መዛዘሚ ቃል፣ ምርግጋጽ ድሕነት ኣደን ህጻንን እምነ መሰረት ጥዑይ ሕብረተሰብ ስለ ዝኾነ፣ ህግደፍ ብመንገዲ ውዳቤታቱ ንምዕዋቱ ከም ዝሰርሕ ኣረጋጊጹ። ኣብ ንኡስ ዞባ ዓዲ ቀይሕ ኣብ ሃገራዊ ፈተና ሻምናይ ክፍሊ ዓመት 2022/2023 ብሉጽ ውጽኢት ዘምጽኡ 17 ደቂ ኣንስትዮ ዝርከብዎም 34 ተምሃሮ ብ17 ሚያዝያ ሽልማት ዒንደማሶ ተሸሊሞም። ሓላፊ ሃማመተኤ ኣብቲ ንኡስ ዞባ ኣቶ ኢብራሂም ባሮለ ኣብ ዘስምዖ ቃል፣ እቲ መደብ ምስ ቤት ጽሕፈት ትምህርቲ ብምውህሃድ ከም እተወደበ ብምሕባር፣ ዕላምኡ ንዝበለጸ ውጽኢት ድርኺት ምፍጣር ከም ዝኾነ ሓቢሩ። ኣብ ቤት ጽሕፈት ትምህርቲ ንኡስ ዞባ ዓዲ ቀይሕ ሓላፊ ስነ ምምህርና መምህር መብራህቱ ተስፎም ብወገኑ፣ ቁጽሪ ተሸለምቲ ተምሃሮ ካብ ዓመት ናብ ዓመት ይውስኽ ምህላዉ ዘተባብዕ ምዃኑ ብምጥቃስ፣ ኣብቲ ብቕዓት ክብ ንምባል ዝካየድ ጻዕሪ ውህደት ኩለን ኣካላት ክዓዝዝ ጸዊዑ። ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ብወገኑ፣ ኣብ መንእሰያት ብሓፈሻ ተምሃሮ ድማ ብፍላይ ዝግበር ወፍሪ ንምዕዋት ምምሕዳር ንኡስ ዞባ ኣድላዪ ደገፍ ከም ዝገብር ገሊጹ። እዚ ከምዚ ኢሉ እንከሎ፣ ብሞያ ተንቀሳቓሲ ስእሊ ዝተመረቑ 16 ተምሃሮ ኣብቲ ኣጋጣሚ ከም እተመረቑ ወኪል ኤሪና ሓቢራ። ኣባላት ሃማመተኤ ኣብ ሓመልማሎ ዞባ ዓንሰባን ፈልከት ዞባ ሰሜናዊ ቀይሕ ባሕርን ኣብ ምውርራስ ክብርታትን ምልዋጥ ተመክሮን ዘተኮረ ርክብ ኣብ ኣፍዓበት ኣካይዶም። ኣብቲ ርክብ ኣብ ምውዳብ ዑደት ናብ ታሪኻዊ ቦታታት፣ ናጽነት ኣብ ምምጻእን ሉዓላውነት ኣብ ምውሓስን ዝተሰግረ መስገደላትን ዝተኸፍለ ረዚን ዋጋን፣ ከምኡውን ኣብ ስፖርታውን ባህላውን ንጥፈታት ብሓባር ክሰርሑ ተረዳዲኦም። ኣባል ባይቶ ዞባ ሰሜናዊ ቀይሕ ባሕሪ ኣቶ እድሪስ ኣድም፣ ንመንእሰያት ትምህርትን ሞያን ንምዕጣቕ ዝግበር ዘሎ ጻዕሪ ውጽኢቱ ኣብ ባይታ ይረአ ከም ዘሎ ብምግላጽ፣ ብክብርታት ንምድርዑ ተመሳሳሊ መደባት ክድፍኣሉን ደገፍ ናይ ኩሎም ኣካላት ከይፍለዮምን ኣዘኻኺሩ። ኣካያዲ ስራሕ ንኡስ ዞባ ኣፍዓበት ኣቶ ገስግስ መዝገብ ብወገኑ፣ እቲ ንሳልሳይ ግዜኡ ዝተኻየደ መደብ ቀጻልነቱ ክወሓስ ብምልባው፣ ኣብ ካልእ ከባቢታት እውን ተመሳሳሊ ተበግሶታት ክውሰድ ኣዘኻኺሩ። ኣብቲ ኣጋጣሚ ናይ ምሕዝነት ግጥም ኩዕሶ እግሪ ክካየድ እንከሎ፣ ከም መርኣያ ምሕዝነቶም ህያብ ተለዋዊጦም። ነበርቲ ምምሕዳር ከባቢ ባዶብ ንኡስ ዞባ ሓጋዝ ካብ ወርሒ ጥሪ ጀሚሮም ኣብ ናይ ሕርሻ መሬቶም ንክራማት ክገብርዎ ዝጸንሑ ሰፊሕ ምድላዋት ከም እተጻፈፈ ሓቢሮም። ንሳቶም ኣብ ዝሃብዎ ሓበሬታ፣ እቲ መደብ ብቐንዱ ኣብ ምስራሕ ከትርታትን ዛላታትን ከምኡውን ምፍዋስ ማይ ኳዕታት ዘጠቓለለ ምንባሩ ገሊጾም። ኣካያዲ ስራሕ እቲ ምምሕዳር ከባቢ ኣቶ ዓብዱሰላም መሓመድ ኢብራሂም፣ እቲ መደብ ዕለታዊ ብተሳትፎ 300 ነበርቲ ከም እተተግበረ ጠቒሱ፣ ንዕዙዝ ተራ ደቂ ኣንስትዮ ሞጊሱ። ካብ ሓጋዝ 11 ኪሎ ሜትር ንሸነኽ ሰሜናዊ ምዕራብ ርሒቓ እትርከብ ኣስታት 2500 ነበርቲ ዘለዋ ምምሕዳር ከባቢ ባዶብ፣ ብጸሓያዊ ጸዓት ዝሰርሕ ክልተ ፕሮጀክታት ቀረብ ማይ፣ መባእታን ማእከላይን ደረጃታት ቤት ትምህርቲ፣ ከምኡውን ካልእ ማሕበራዊ ኣገልግሎታት ተዋዲዱላ ይርከብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኤውሮጳዊ ሕብረት ኣብ ልዕሊ ኢራን ከጽድቖ ወጢኑ ዘሎ ሓድሽ እገዳ ንምትፍናን እስራኤልን ኢራንን መሊሱ ዘጋድድ ምዃኑ ሓያሎ ሃገራት ይወቕሳ ኣለዋ። እቲ እገዳ ምስቲ ኢራን ኣብ ልዕሊ እስራኤል ዘካየደቶ ናይ መልሰ ግብሪ ስጉምቲ ዝተሓሓዝ ምዃኑ ኤውሮጳዊ ሕብረት ገሊጹ። እስራኤል ብ1 ሚያዝያ ኣብ ሶርያ ኣብ ልዕሊ ዝርከብ ህንጻ ቆንስል ኢራን መጥቃዕቲ ከም ዘካየደት ዝፍለጥ ኮይኑ፣ ኢራን ከም መልሰ ግብሪ ናቱ ኣብ ልዕሊ ወታደራዊ ዒላማታት እስራኤል ደብዳብ ከም ዘካየደት ኣይርሳዕን። ኤውሮጳዊ ሕብረት ነቲ ኣብ መንጎ ኢራንን እስራኤልን ተፈጢሩ ዘሎ ምትፍናን ብዘተ ክፈትሕ ኣብ ክንዲ ዝፍትን፣ ኣብ ልዕሊ ኢራን እገዳ ከጽድቕ ምውጣኑ ንዝኽተሎ ድርብ መለክዒታት ከም ዘነጽር እዮም ተንተንቲ ዝወቕሱ። ኣሜሪካ እውን ኣብ ልዕሊ ኢራን ሓድሽ እገዳ ክትውስን ትሸባሸብ ከም ዘላ ዝጠቐሱ ጸብጻባት፣ እቲ ስጉምቲ ነቲ ጉዳይ መሊሱ ዝተሓላለኽ ምዃኑ ብኣግኡ ይገልጹ። ኣሜሪካን ኤውሮጳዊ ሕብረትን ነቲ እስራኤል ኣብ ልዕሊ ህንጻ ቆንስል ኢራን ዘካየደቶን ላዕለዎት ኣዘዝቲ ዝርከቦም 13 ሰባት ዝቐተለን ደብዳብ ብዙሕ ኣቓልቦ ከም ዘይሃቦ ዝፍለጥ እዩ። ጉዳይ እጀታ ባሕሪ ደቡብ ቻይና ብዘተ ንምፍታሕ ምስ ሃገራት ደቡባዊ ምብራቕ ኤስያ ማለት ኣስያን ሓቢራ ከም እትሰርሕ ህዝባዊት ሪፓብሊክ ቻይና ደጊማ ኣፍሊጣ። እዚ ዝተገልጸ ኣብቲ ዞባ ናይ ሽዱሽተ መዓልታት ዑደት ዝፍጽም ዘሎ ሚኒስትር ጉዳያት ወጻኢ ቻይና ዋንግ ዩ ሎሚ 18 ሚያዝያ ምስ ላዕለዎት ሰብ መዚ ኢንዶኔዥያ ኣብ ዘካየዶ ዝርርብ እዩ። ጉዳይ ባሕሪ ደቡብ ቻይና ዝምልከተን ሃገራት ጥራይ ክዝትያሉ ከም ዝግባእ ዝጠቐሰ ሚኒስተር ዋንግ ዩ፣ ግዳማዊ ምትእትታው መሊሱ ከም ዝሓላልኾ ኣረዲኡ። ዝዓበየ ክፋልቲ ማያዊ ኣካል እጀታኣ ምዃኑ እትምጉት ህዝባዊት ሪፓብሊክ ቻይና፣ ብዛዕባኡ ዝኽሰት ዘይምቅዳው ብዝርርብ ክዓርፍ ከም ዝግባእ እያ ክትሕብር ጸኒሓ። ሚኒስተር ዋንግ ዩ ዑደቱ ናብ ካምቦድያን ፓፑዋ ኒው ጊኒን ክቕጽል ምዃኑ ተፈሊጡ ኣሎ። መጠን ሰደድ ነዳዲ ሩስያ ኣብ ቀዳማይ ርብዒ 2024 ዕቤት ከም ዘርኣየ ጸብጻባት ሓቢሮም። እቲ ሰደድ ኣብ ዝሓለፈ ሰለስተ ኣዋርሕ ምስ ናይ ዝሓለፈ ዓመት ተመሳሳሊ ወርሓት ክነጻጸር እንከሎ፣ መዓልታዊ ብ560,000 በርሚል ክብ ከም ዝበለ ተፈሊጡ። በዚ መሰረት፣ ሩስያ ኣብዚ እዋን እዚ ዕለታዊ ኣስታት 4 ሚልዮን በርሚል ትልእኽ ከም ዘላ ጸብጻባት የረድኡ። ዋጋ ነዳዲ ኣብ ዕዳጋታት ዓለም ንበርሚል ኣስታት 90 ዶላር በጺሑ ብምህላዉ፣ እዚ ኣብ ሰደድ ዝተመዝገበ ገስጋስ ኣብ ምድንፋዕ ቁጠባ ሩስያ እወታዊ ኣበርክቶ ከም ዝህልዎ ይግለጽ። ኣባል ኦፔክ ዘይኮነት፣ ግን ከኣ ቀንዲ መሻርኽቲ ናይቲ ውድብ ዝኾነት ሩስያ፣ ዋጋታት ንምትዕርራይ ንመጠን ፍርያት ነዳዲ ዕለታዊ ብኣስታት ፍርቂ ሚልዮን በርሚል ክተጉድሎ ከም ዝወሰነት ይፍለጥ። ኣባላት ኦፔክ እውን ሓባራዊ ናይ ምንካይ ስጉምቲ ይወስዳ ምህላወን፣ እዚ ድማ ኣብ ቁጠባ ኣፍረይቲ ነዳዲ ጽቡቕ ቁጠባዊ ውጽኢት ከም ዝህልዎ ክኢላታት ይሕብሩ። ይኹን እምበር፣ ሕጽረት ነዳዲ ኣጋጢምወን ዘሎ ሃገራት ኤውሮጳን ኣሜሪካን ነቲ ስጉምቲ ኣብ እዋኑ ከም እተቓወምኦ ዝፍለጥ እዩ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዘጽደቕኦ እገዳ፣ ሩስያ ተመጣጣኒ ምላሽ ከም ዝሃበትሉ፣ እዚ ድማ ኣብተን ሃገራት ሕጽረት ነዳዲ ከም ዘኸተለ ጸብጻባት የረድኡ። ኢራን ኒክሌሳዊ ኣጽዋር ተማዕብል ከም ዘላ ዘረጋግጽ መርትዖ ከም ዘይረኸበ ኣህጉራዊ ወኪል ተቖጻጻሪ ኒክሌሳዊ ጸዓት IAEA ኣፍሊጡ። እቲ ኣህጉራዊ ወኪል ነዚ ዝገለጸ፣ ኢራን ኣብ ውሽጢ ሳምንታት ኒክሌሳዊ ኣጽዋር ክተማዕብል ከም እትኽእል እስራኤል ድሕሪ ምእማታ እዩ። ይኹን እምበር፣ ዳይሬክተር ጀነራል ናይቲ ትካል ራፋኤል ግሮሲ ኣብ ዝሃቦ መግለጺ፣ ኢራን ነቲ ኣጽዋር ተፍሪ ከም ዘላ ዝእንፍት ሓበሬታ ይኹን ትዕዝብቲ ከም ዘይብሉ እዩ ኣረዲኡ። መጠን ምምዕባል ዩራኒየም ኢራን ናብ ዝለዓለ ደረጃኡ በጺሑ ክህሉ ከም ዝኽእል ዝኣመተ ራፋኤል ግሮሲ፣ እዚ ግና ኣጽዋር ንምምዕባል ምዃኑ መረጋገጺ ከም ዘየለ ሓቢሩ። ኢራን ኒክሌሳዊ መደባታን ሰላማዊ መዓላታት ዝውዕል ምዃኑ እያ ክትገልጽ ጸኒሓ። እስራኤል ኣብ ልዕሊ ወሽመጥ ቓዛ እተካይዶ ኣልማሚ ደብዳብ ብዝሓየለ መልክዑ ቀጺሉ ኣብ ዘለወሉ፣ ካብ ጠቕላላ ዝተቐትሉ በርጌስ ፍልስጤማውያን ልዕሊ 10,000 ደቂ ኣንስትዮ ምዃነን ተገሊጹ። ብመሰረት ጸብጻባት ሰብ መዚ ጥዕና እቲ ወሽመጥ፣ ልዕሊ 6,000 ካብተን ዝተቐትላ ደቂ ኣንስትዮ ኣዴታት ብምዃነን፣ ኣስታት 20,000 ቆልዑ ከም ዝዘኽተሙ ተፈሊጡ። እስራኤል ኣብ ዝሓለፈ 24 ሰዓታት ብዘካየደቶ ደብዳብ፣ ልዕሊ 60 ፍልስጤማውያን ከም እተቐትሉ ዝገልጹ ጸብጻባት፣ በቲ ካብ ወርሒ ጥቅምቲ 2023 ዝቕጽል ዘሎ ደብዳብ ህይወቶም ናይ ዝሰኣኑ ግዳያት ናብ ኣስታት 34,000 ከም እተጸጋግዐ ኣረዲኦም። ብዘይካዚ፣ በቲ ደብዳብ ኣስታት 77,000 ከም ዝቖሰሉን ዳርጋ መላእ ህዝቢ ወሽመጥ ቓዛ ከም እተመዛበለን ይግለጽ። በቲ ደብዳብ፣ ልዕሊ 200 ሰራሕተኛታት ረድኤት ውድብ ሕቡራት ሃገራት፣ ልዕሊ 120 ጋዜጠኛታት ድማ ከም እተቐትሉ እውን ጸብጻባት የረድኡ። እስራኤል ተካይዶ ዘላ ደብዳብ ደው ክተብል ዝቐርበላ ዘሎ ኣህጉራዊ ጻውዒት ዛጊድ ጸማም እዝኒ ሂባቶ ከም ዘላ ይፍለጥ። ኣብ ሄይቲ ተኸሲቱ ዘሎ ጸጥታውን ወተሃደራውን ቅልውላው ስርዓተ ጥዕና እታ ሃገር ፈጺሙ ከም ዝዓነወ ጸብጻባት ሓቢሮም። ብሰንኪ እቲ ቅልውላው፣ ትካላት ጥዕና ብምዕናወን በቲ ሓደ፣ ክኢላታት ናይቲ ጽላት ህይወቶም ንምድሓን ካብታ ሃገር ስለ ዝሃደሙ ከኣ በቲ ካልእ፣ ኣገልግሎት ሕክምና ዳርጋ ከም ዘየለ ኮይኑ ምህላዉ ተገሊጹ። በዚ ድማ፣ ጥዕናዊ ጸገም ዜጋታት ናብ ዝኸፍአ ደረጅኡ ዓሪጉ ከም ዘሎ ጸብጻባት ኣመልኪቶም። ብዘይሕጋዊ መገዲ ካብ ኣሜሪካ ዝኣቱ ኣጽዋር ቀንዲ ጠንቂ ናይቲ ተኸሲቱ ዘሎ ቅልውላው ምዃኑ እዮም ጸብጻባት ውድብ ሕቡራት ሃገራት ዝገልጹ። ኣብ ኢድ ዕጡቓት ጉጅለታት ሄይቲ ካብ ዘለዉ ኣጽዋር እቲ ዝበዝሐ ብዘይሕጋዊ መገዲ ካብ ኣሜሪካ ዝኣተወ ምዃኑ እዮም እቶም ጸብጻባት ዘረድኡ። ነቲ ዘይሕጋዊ ሰደድ ንምግታእን ብወገን ኣሜሪካ ዝውሰድ ስጉምቲ ከም ዘየለ ናይ ቀረባ ተዓዘብቲ ይጠቕሱ። ዝሰፍሐ ክፋል ሄይቲ ኣብ ትሕቲ ቁጽጽር ዕጡቓት ጉጅለታት ከም ዘሎ ዝሕብሩ ናይ ቀረባ ተዓዘብቲ፣ እቲ ኩነታት ግዳማዊ ምትእትታው ምቹእ ባይታ ፈጢሩ ከም ዘሎ የረድኡ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሩዋንግ ብ17 ሚያዝያ ብምንታጉ ኣብ ነበርቲ ማሕበረ ቁጠባዊ ጸገማት ፈጢሩ። ብሰንኪ'ቲ ኣብ ኣውራጃ ሱላዌሲ ዝተኸስተ ነትጒ፣ ዓሰርተታት ኣሽሓት ነበርቲ ካብ ኣባይቶም ከም እተመዛበሉ ማዕከናት ዜና ኣቃሊሐን። እቲ ነትጒ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ከም እተመሓላለፈ፣ ጸኒሑ ግና ከም እተላዕለ ተፈሊጡ ኣሎ። ክኢላታት ስነ ምድሪ ኢንዶኔዥያ ነቲ ነትጒ ደጊሙ ክኽሰት ከም ዝኽእል ብምእማት፣ ነበርቲ ጥንቃቐ ክገብሩ ኣተሓሳሲቦም። ኢንዶኔዥያ ሓደጋታት እሳተ ጎመራ ብብዝሒ ኣብ ዝኽሰተሉ ጂኦግራፊካዊ ከባቢታት ከም እትርከብ፣ ብሰንኩ ድማ በቲ ሓደጋ ብተደጋጋሚ ከም እትጥቃዕ ይሕበር። ኣብታ ሃገር እሳተ ጎመራ ዝኽሰተሎም ልዕሊ 130 ቦታታት ከም ዘለዉ ይጥቀስ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣብ መወከሲ ሆስፒታል ከረን ዝተደኮነ ክፍሊ መወለዳንን ዕሸላትን ዝጸንሐ ጸገማት ከም ዘቃለለ ተገሊጹ። ኤርትራውያን ነበርቲ ዞባ ምዕራብ ኣሜሪካ ዋዕላ ሃገራውያን ውዳቤታት ኣካይዶም። ኣብ ዞባ ጋሽ ባርካ ድሕነት ኣደን ህጻንን ንምውሓስ ዝተወስደ ተበግሶታት ውጽኢት ተረኺብዎ። ኤውሮጳዊ ሕብረት ንምጥፍናን እስራኤልን ኢራንን መሊሱ ዘጋድድ ስጉምቲ ይወስድ ከም ዘሎ ተወቒሱ። ቻይና ጉዳይ እጀታ ባሕሪ ደቡብ ቻይና ብዘተ ንምዕራፍ ምስ ሃገራት ኣስያን ሓቢራ ከም እትሰርሕ ገሊጻ። መጠን ሰደድ ነዳዲ ሩስያ ኣብ ቀዳማይ ርብዒ 2024 ዕቤት ከም ዘርኣየ ተሓቢሩ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ይሓድገኩም። ብወገነይ ብሩኽ ምሸት።